ኣብ ቀረባ ግዜ እውራ ሞራ ቀላቢ ዘርእስቱ ፊልም ኣብ ሲኔማታት ካናዳ ንምርኢት ቀሪቡ ነይሩ። ኣብዚ ሰሙን እዚ ኣብ ኒውዮርክ ዝካየድ ፌስቲቫል ፊልም ኣፍሪካ ድማ እዚ ፊልም ዋና ኣካል ፌስቲቫል ኮይኑ ቀርብ እዩ። እቲ ፊልም ኣብ ናይ ውልቂ ታሪክ ደራሲ ተመርኪሱ ዝተሰርሐ ኮይኑ ብዛዕባ ኣብዚ ሕጂ እዋን ዝረአ ሓደገኛን ኣሰቃቂ ጉዕዞ ስደት ምድረ በዳ ሲናይን ሰሃራን ዝትርኽ እዩ። ለጠየቁትን ቆቅልሽ መልስም ሀገር የሚሰጠኝ አጥቼ በረሃ ለበረሃ እየዞርኩ የሰውና ያንተ ስለተባልኳቸው ሀገራት ጠይቅ። ዘካርያስ ጥበበ ይባሃል። ኣብዚ ሕጂ እዋን ንዓለም ገጢምዋ ካብ ዘለው ዓበይቲ ኦስ ዝኾነ ስደት ብዝምልከት እውራ ሞራ ቀላቢ ብዝብል ኣርእስቲ ኣብ ናይ ገዛእ ርእሱ ናይ ስደት ታሪክ ተመርኪሱ ፊልም ብምስራሕ ንምርኢት ኣቕሪቡሎ። ዘካርያስ ነዚ ፊልም ኣብ ናይ ገዛእ ርእሱ ታሪክ ተመርኪሱ ዘዳለው እንተኾነ ነትህልው ኩነታት ጉዕዞ ስደት ካብ ሃገር ናብ ሃገር ምድረ በዳ ሰሃራን ሲናይን ንምስናድ ናብ ተኣሰቃቅን ፈታንን ኩነታት ዝሓለፈሉ ቦታታት ተመሊሱ ነዚ ፊልም ምስናዱ ይገልጽ። ዘካርያስ ነዚ ብቋንቋ ኣምሓርኛ ዝትረኽ ግን ናይ እንግሊዝ ቋንቋ ትርጉም ዘለዎ ፊልም ንምስናድ ኣብ 9 ዓድታት ከም ዝተንቀሳቐሰውን ይገልጽ። ንሱ ብተወሳኺ እዚ ፊልም ንኻልኦት መንእሰያት ትምህርቲ ክኸውን ነቶም ምስኡ ንነዊሕ መዲቦም ኣብ ዝመደብዎ ከይበጽሑ ዝተረፉ ኩሎም ድማ መዘከርታ ክኸውን ዘዳለዎ ምዃኑ ንሕብር። ነዚ ክሳብ ሕጂ ካብ ኣእምርኡ ዘይሓሰሰ ጉዕዞ ስደት ገና ኣብ ሃገሩ ከሎ ከም ዝጀመሮ ብምግላጽ ታሪክ ህይወቱን ናብዚ ጉዕዞ ብኸመይ ከም ዝተበገሰን ከም ዝኽብል ይገልጽ። ሹመይ ዘካርያስ ጥበቡ መስፍን ይባሃል። ተወሊደ ዝዓበኹ ኣብ ኢትዮጵያ እዩ፣ ድሬዳዋ እዩ። ያው ዝዓበ ሁሉ ኣብ ዝተፈላለዩ ኢትዮጵያ ቦታ እዩ። ኣቦይና ደይን መሪዖም ብሓንሳብ ምንባር ጀሚሮም ነይሮም ኣብ ድሬዳዋ። ኣቦይ ንስራሕ ኢሉ ምስከደ ኣይተመለሰን። ናይ ደርጊ በዓል ስልጣን ነይሩ። ዳሕራይ እውን ደይና መፁ እዩ ኣስርዋ ነይሩ። ኣብ ካልእ ቦታ ይወስድዋ ነይሮም። ንሳውን ተሓርቕ ነይራ፣ ትጉሂ ነይራ። ዳሕራይ ንዓይ ንእሽተይ ሓወይ ምስ ሞተ ንዓይ ሒዛ ናብ ኣቦይ ቤተሰብ ተላለየኒ ሒዛትኒ ከይዳን ጎንደር ማለት እዩ። ዳሕራይ ኣብ ጎንደር ምንባር ጀሚርና ጣዓማን ንሳውን ኣነውን ኣሓልቲ ዓሞ ነይራትኒ። ኣብ ኣሞይ ኣዲስ ኣበባ ከይደ ኣነውን ኣይተስማማዕኹን ምስኣ ሓያል ነይራ፣ ብጣዕሚ ሓያል ሰበይቲ ነይራ። ያው ተመሊሴ ኣብ ካልእ ቦታ ከይደ ዝተፈላለዩ ናይ ኢትዮጵያ ቦታ ስራሕ ጀሚረ ምንባር ጀመርኩ ማለት እዩ። ዳሕራይ ኣደይም ሓሚማ ሞይታ ነደይ ሓዋሳ ኣብ ሱዳን ይነብር ነይሩ። ካብኡ መፂኡ ንቐብሪ መፂኡ ማኺረዮ ማለት እዩ። ኣብዚ ዓዲ ምንባር ከም ዘይክእል እሞ ንደገ ምውፃእ ከም ዝደሊ ነጊረዮ። ምክንያቱም ኣብ ሓደ ወዲ ነይሩ ንሱ ይሰርሕ ነይሩ ኣብ ፀጉር ቤት። እሞ ኣብቲ ፀጉር ቤት ብዙሕ ሰባት ካብ እስራኤል ይመፁ ነይሮም። ዓቶም ርኤ ይኽደኑ ነይሮም፣ ገንዘብ የውፁ ነይሮም። ገለመለ ንሶም ምስራኣኹ በቃ ኣነውን ናብ እስራኤል ክኸይድ ሓሲበ በኢትዮጵያ ገይረ ብሑመራ ብሱዳን ከሰላ ገይረ ናብ እስራኤል ክኸይድ መንገድ ጀሚረ ማለት እዩ። ነዚ ምብትታን ስድራ ቤት ዘበገሶ ጉዕዞ ስደት ዝጀመረ ዘካርያስ ብርግጽ ከምቲ ዝደልዮን ዝመደቡን ናብቲ ዝደልዮ ቦታ በፂሕዶ ጉዕዞ ናብታ ዝሓሸ ናብራ ክመርሕ ዝመደበላ ሃገር እስራኤል ከመይ ነይሩ ንዝብል ዘቕረብ ኩሉ ሕቶ 11 ዓመታት ነድሕሪት ብምምላስ ነቲ ክሳብ ሕጂ ዕረፍቲ ዘስኣኖ ኣሰቃቂ ተዘክሮ ከም ዝኽብል ይገልጽ። ዳሕራይ ኣብ ጉዞ ምስ ጀመርና ራሻይዳ ዝበሃሉ ሰባት ኣለው። ኣብ ሳህራ በረኻ ዝነብሩ እዚኦም ስኢሎም ዘላል ዓይነት ነገር እዮም። ብጣዕሚ ዘመናዊ ጋንግስተር እዮም። መኪና ኣለዎም፣ መሳርያታት ኣለዎም፣ ኩሉ ነገር እዩ ዘለዎም። ብናይ ኢትዮጵያ ደላላ ምክንያት ናብኦም ከርና ኣብ እስቲ ሁመራ ቦርደር ኢትዮጵያውያን ደላላ ኣለው። በቃ ሸይጦምና ማለት እዩ። ነቶም ራሻይዳ ሸይጦምና ያ። ክንደይ ትኾኑ ሰባት ነርኩም? ብዙሕና ወሲዶም ኣብቲ ራሻይዳ ኣብቲ ሳህራ በረኻ እዮም ዝእክቡና። 1000 ክሳብ ትኾኑ ኣብ 1000 ንላዕሊ ክሳብ ንኸውን ኣብኡ እዮም ዝእክቡና። ሓሙሽተ ሰብ 10 ሰብ ገለ እናበሉ በብመዓልቲ በብክልተ መዓልቲ እናወሰዱ ኣብቲ ከተማ ኣውፅኦም ኣብቲ ሳህራ በረኻ እዮም ከፍ ዘብሉና። ዳሕራይ ብዙሕ ምስኮና 1000 ገለ ምስኮና መኪና ሒዞም መፅኦም። ፒክኣፕ መኪና ኣለዎም፣ መሳርያ ኣለዎም። ኣብቲ መኪና ንፃዓን ገንዘብና ንኸፍል ዳሕራይ ንእስራኤል ጉዞ ንጅምር ማለት እዩ። እንታይ ሞ ክብለኪ ኣይናይ ነጊረኪ ኣይናይ ክገድፎ እንታይ ዘይጋጠመ ነገር ኣሎ። ኣዋልዳት ኣሕዋተይ
كدفروا رأيهم بعيني خلتن ثلاثة سو حواتي بما يسميتن بتميتن مويتهم عندنا نفاريت متعب ناي عارف كفاب حاجة فلا تكون ناي قبسي ديو ولا ناي إسرائيل يتفلتن أبسينا برحا بنفاريت متعهم بومب دبريهم الناخيدهم بزو حساب مويتواو زغويو عملتو أو زترفة تريفو هراي أب إسرائيل بوردر مسبس حنا دما ناي قبسي وتحدرات متعهم فرقنا أسوان حيزوم ناخيدهم فرقنا دما نقبن إسرائيل غويم زعاتوت حزرنيرو أو زليلهم آتيهم فرقومنا وآتيهم فرقونا دما نابزي متينا ناب أسوان أب أسوان دما بطعمي ناي قبسي كبير زتباهلو وانجلينياتات زأسروا له بوتا أو إتيهم كلتا عمتا أو عصيرنا underground مالتيو أو دما دقنا دما أوالدات أنيسهم والدهم أفتر سربيت وشتي دقنا أوداتون دارجا انتهي مخبلكي فرقوم دزخون تسألي لهم دقنا دما فرقوم دما زخونو دما ديبورت تغيرهم فرقوم دما UNHCR reject تباهلهم يا بتعمي بزح نجار حليف هو شحن 300 نيرنا كاب أسوان كنت خلنا كاب شحن 300 سب 4-5 زخون سب هنا أستراليان كندا متينا مالتيو زكارياس نسونا زفيلم ساريحو نمرئتن تقربكوا بزح دغنيانا سقاين غعزو زحالف قطر سدتنياتاتن فلساتنياتاتن ግን ካብ ግዜ ናብ ግዜ ሙሳኹ ንሕብራት ሃገራት ትካል ስደተኛታት ዓለምን ይገልጹ بمسارات ጸብጻብ ትካል ስደተኛታት ሕብራት ሃገራት ኣብ ጉዕዞ ስደት ናብ ኣውሮፓ ወይ እውን ኣብ ማእከላይ ባሕሪ ጠፊኦም ወይ ሞይቶም ክኾኑ ይኽእሉ እዮም ዝበሎም ቁጥሪ ስደተኛታትን ፍልሰተኛታትን ኣብ ዓመተ 2015 3771 ምንባሩ ኣብ 2016 ድማ ናብ 5096 ክብ ምባሉ ይሕብር ኣብ መወዳእታ ዘካርያስ ነዚ ፊልም ዘዳለወሉ ዕላማን ምኽንያትን ኣብዚ ሕጂ እዋን እውን እቲ ፊልም ኣብ ከመይ ደረጃ ከም ዝርከብ ከም ዝኽብል ይገልጽ فيلمي بتعمي صبوغي زالو حجي أنا وتزدليو نجر يركب له بتعمي زي مش فيلمي صراحة كله منكست عالم كريو توانا على ما يموت بفلاي أب إثيوبيا سب إن أب إيرتران سب ونواسة أفتبرخان أفتماين زتعرف زالو سب تمرتي كخونو إلى زي فيلمي صراحة تفيلمي بتعمي هاي اتنشن تهواهي بولو أبز كندا بتفلالي زينا يقرب له أب غازيتا نقرب إزالو كمان أب بتفلالي تياتر حجي سبات يقوايو له بلاس دما أب نيويورك سيتي دما ناي كلتشحن أفسر شعاته very strong story إلهم قدامي بوتا هيوامو center piece night تواهيبو مي حامشته مشت كرائيو أنا بعلت جزاين قولعتين بحساب كن كيدينا كل نجار ودي أملنا له كأو دما أنتجنا دالاس دما كن كيدينا زكارياس طبعو مسفن بالالو باسرات إنزتنا سمنتا متمرد كاغري تسدجي إسرائيل لمقبات ሰውነቴን የሚያስረሳ መከራን አሳልፌያለሁ ለጠየቁትን ቆቅልሽ መልስም ሀገርም የሚሰጠኝ አጥቼ በረሃ ለበረሃ እየዞርኩ የሰውና ያንተ ስለተባልኳቸው ሀገራት ጠይቁ ማንስ ሀገርን ሰጭ ሆነ ማንስ ድንበርን አሰመረ ለምን ከልካይና ፈቃድ ተሰለፈ በበረሃ ከሚያንዣብቡት አሞራዎች ከተራረፉት ሰዎችና ባለ ታሪኮች አንዱ በሆነም ታሪኬ የአንዴኔ ብቻ እንዳልሆነ አውቃለሁ